ኣትክልቲ ክቕጽል እዩ። ሕራይ ሰማእታትና ንዘክር። ዕረፍቲ ክብሪ ይሃበልና። መዝሙር ዘይድይቦ ጎቦ ክንቅጽል ኢና። ዘመን ተሳጋሪ ዝኾነ መዝሙር ዘይንድይቦ ጎቦ ኣብ እዋን ብረታዊ ቃልሲ ካብ ጫፍ ናብ ጫፍ ወናም ተቓላሳይ ህዝቢ ኣብቲ ቅኑዕ መስመር ኣሰሊፉ ካብ ዘሰለፉ ዜማታትን መዝሙራትን ሓደ እዩ። እቲ መዝሙር ክቕጽል እዩ። ክብሪ ይሃበልና፣ ኣዚና ነመስግን። ኮፍ ንበል። ዝኸበሩ ዶክተር ደብረጽዮን ገብረሚካኤል፣ ኣቦ ወንበር መሪሕ ውድብ ህዝቢ ትግራይ፣ ህዝባዊ ወያነ ሓርነት ትግራይን ምክትል ርእሰ ምምሕዳር ብሄራዊ ክልላዊ መንግስቲ ትግራይን፣ ክብርቲ ወይዘሮ ፈትለወርቅ ገብረእግዚኣብሄር፣ ምክትል ኣቦ ወንበር ህዝባዊ ወያነ ሓርነት ትግራይ፣ ክቡር ኣይተ ኣለም ገብረዋህድ፣ ሓላፊ ቤት ጽሕፈት ህዝባዊ ወያነ ሓርነት ትግራይ፣ ዝተኸበራ ወይዘሮ ኬርያ ኢብራሂም፣ ኣፈ ጉባኤ ቤት ምኽሪ ፌደሬሽን፣ ክቡር ኢንጂነር ኣርኣያ ግርማይ፣ ኣባል ማእኸላይ ኮሚቴ ህወሓትን ምክትል ከንቲባ ምምሕዳር ከተማ መቐለን፣ ክቡራት ላዕለዎት ሓለፍቲ ውድብን መንግስትን፣ ክቡራት ኣመራርሓ ትእምትን ትካላት ትእምትን፣ ክቡራት ተጋደልትን ሃርበኛታት ጉድኣት ኲናትን፣ ክቡራት ዕዱማት ኣጋይሽ፣ ክቡር ህዝቢ ከተማ መቐለ፣ ክቡራት መራሕቲ ሃይማኖትን ዓበይቲ ዓድን፣ እዚ መበል 45 ዓመት ምጅማር ብረታዊ ቃልሲ ተጋድሎ ህዝቢ ትግራይ፣ ልደት መሪሕ ውድብ ህዝቢ ትግራይ ህወሓት 11 ለካቲት ምኽንያት ብምግባር፣ ኣብዚ ኣብ ሰሜናዊት ኮኾብ ከተማ መቐለ ዝሳለጡ ዝጸንሑ ዓበይቲ ፕሮጀክትታት ስነ ስርዓት ምረቓ እናተኻየደ ይርከብ። ኣብዚ ኣብ ዘለናዮ ቦታ ድማ ኣብ ፊት ንፊት ምምሕዳር ከተማ መቐለ ዝርከብ ኣደባባይ እውን ብኸምዚ መልክዑ እናተመረቐ ይርከብ እሞ፣ ናብዚ ድሙቕ ዝኾነ ስነ ስርዓት ምረቓ እንኳዕ ብደሓን መጻኹም፣ እንኳዕ ብሰላም ኣብጽሐና ብምባል ዝሞቐን ዝደመቐን ዝኸበረን ወያናይ ሰላምታና ካብዚ ይብጻሕኩም። ከተማ መቐለ ኣብቲ ዝሓለፈ ጸቢብ እዋን ከም መላእ ጅግና ህዝቢ ትግራይ፣ ህዝቢ ከተማ መቐለ እውን ጸኒዑን ተሪሩን ተቓሊሱ እዩ። ኣብዚ እዋን ድማ ምስ ምምሕዳሩ ኢድን ጓንትን ኮይኑ ኣብ መስመር ውድቡ ተሰሊፉ ኩሎም ድሌታቱ ንምምላእ ቀትርን ለይትን እናጸዓረ ዝርከብ እዩ እሞ፣ እዞም ሎማዓንቲ ዝምረቑ ዘለዉ ፕሮጀክትታት እውን ውፅኢት ቃልሲ ህዝቢ ትግራይ፣ ውፅኢት ቃልሲ ህዝቢ ከተማ መቐለ እዩ እሞ፣ ሕዚ እውን ደጊምና እንኳዕ ደስ በለኩም፣ እንኳዕ ደስ በለና ንብል ኣለና። እዚ ኣደባባይ ዝምረቕ ዘሎ ኣብ እዋን ስርዓት ደርጊ ምድራዊ ሲኦል ዝነበረ ወግሐ ጸብሐ ቃንዛን መግረፍትን ንጹሃት ወገናት ኩርንኩሪት ተኣሲሮም ዝግረፍሉ ዝሳቐየሉ ዝነበረ እዩ። ግን ድማ ብልሕን ጥበብን ተጋዳላይን መሪሕ ህዝቢ ትግራይ ውድብና ህወሓትን ኣብ መላእ ዓለም ቆራጽነቱ ዘርኣየሉን ድሙቕ ዓወት ኣብ ቅድሚኡ ምህላው ዘመስከረሉን ድማ ኣብ 15 ደቂቓ ዝተወደአ ኦፕሬሽን ወገናትና ልዕሊ 1300 እሱራት ፖለቲካ ሓራ ዝወፅሉ እዩ እሞ፣ እዚ ድሙቕ ዝኾነ ዓወት ሎሚ እውን ኣብዚ ዕለት ኮይንና ስነ ስርዓት ነካይድ ኣለና እሞ፣ እንኳዕ ደስ በለና፣ እንኳዕ ደስ በለኩም ንብል ኣለና። ኣዚና ነመስግን። ዝህልውና መርሃ ግብርታት ኣብዚ ሕፅር ሕፅር ዝበሉ እዮም። መልእኽትታት ክህልውና እዮም፣ ሰለስተ ዝኾኑ። ሕዚ ብቐጥታ ናብኡ ክንከይድ ኢና። ሕዚ መልእኽቲ ዘሕልፉልና ክቡር ኢንጂነር ታደሰ የማነ፣ ዋና መካየዲ ስራሕ ኮንስትራክሽን ሱር፣ ብኽብሪ ናብ መድረኽ ዕድም ብድምቕ ዝበለ ጣቕዒት ተቐበሉለይ። ፕሬዚዳንት መንግስቲ ትግራይ፣ ዝኸበርኩም ዕዱማት ኣጋይሽ፣ ቅድሚ ኩሉ እኳዕ ንመበል 45 ዓመት በዓል 11 ለካቲት ኣብፀሐና ኣብፀሐኩም። ሱር ኮንስትራክሽን ትግራይና ንናብራ ደቂ ሰባት ምችውቲ ከምኡ እውን ማእኸል መስሕብ ኢንቨስትመንት ንምግባር ኣብ ዝግበር ርብርብ፣ ብፍላይ ድማ ኣብ ዋና ከተማና መቐለ ብጠቕላላ 91.3 ኪሎ ሜትር ንውሒ ዘለዎም 41 ዝተፈላለዩ ናይ ኣስፋልት መንገዲ ስራሕቲ እናሰርሐ ይርከብ። እዚኦም ብዝርዝር ንምርኣይ 20 ሜትሮ ስፍሒ ዘለዎም 15 መንገዲ ጠቕላላ 31.2 ኪሎ ሜትር ንውሓት ኣለዎም። 30 ሜትሮ ስፍሓት ዘለዎም 24 መንገዲ 56.19 ኪሎ ሜትር ንውሒ ዘለዎም፣ 50 ሜትሮ ስፍሓት ዘለዎም ክልተ መንገዲ 3.9 ኪሎ ሜትር ትኾኑ። እዚ ፕሮጀክት ጠቕላላ ከባቢ 4.5 ቢልዮን ቅርሺ ይውድእ ተባሂሉ ይግመት። እዚ ማለት ብበዓል 7 ሜትሮ ስፍሓት መንገዲ እንተወሲድናዮ ኩባንያና ምስ ናይ ዝተናውሐ ግዜ ከፋፍላ ሓዊሱ ብኪሎ ሜትር ከባቢ 10 ሚልዮን ቅርሺ እናሰርሐ ይርከብ። ዛጊድ እዞም ሎሚ ዝተመረቑ ሓሙሽተ መንገዲ ሓዊሱ ጠቕላላ 11 መንገዲ ወይ ድማ 30.24 ኪሎ ሜትር ተዛዚሙ ግልጋሎት እናሃበ ይርከብ። እዞም ናይ መንገዲ ስራሕትን ካልኦት ናይ ህንፃ ስራሕትናን ሓዊሱ ሱር ኮንስትራክሽን ኣብ ትግራይ ኮንስትራክሽን ምዕባለ ተረኡ ክፃወት ስለ ዝግባእ ምስ 28 ኮንትራክተራት ብሓባር ኣብ ምስራሕ ንርከብ። ኣብ ሓፂር ግዜ እውን ብሓባር ዝሰርሑ ቁፅሪ ኮንትራክተራት ናብ 40 ክዓቢ እናተሰርሐሉ ይርከብ። በዚ ኣጋጣሚ ፅቡቕ ተመክሮ ስራሕቲ መንገዲ መቐለ እውን ናብ ኩለን ከተማታት ትግራይ ንክበፅሕ እናተሰርሐ ምዃኑ ንምዝኽኻር ንፈቱ። ኣብ መወዳእታ ስራሕቲ መንገድና ወክወይ ሓዊሱ ምእንታን ቀልጢፎም ተዛዚሞም ንግልጋሎት ክውዕሉ ወሰና ወሰን መንገዲ ዝርከቡ ምስ ካሕሳ ዝተተሓዘ ዝተፈላለየ ህንፃ፣ ናይ ሕርሻ ቦታ፣ መስመር ማይ፣ ኤሌክትሪክ፣ ቴሌን ኣብ ምፍታሕ ህዝብን መንግስትን ፍሉይ ሓገዝ ክገብረልና ብክብሪ ፃውዒት እናቕረብኩ፣ ህዝቢ ትግራይ ብፍላይ ድማ ነበርቲ ከተማ መቐለ ትማሊ መሳቐዪ ትግራዋይ ዝነበረ ቦታ ሎሚ ኣዝዩ ምዕሩግ መዘናግዒ ትግራዋይ ኮይኑ ብምርኣይና እንኳዕ ደስ በለኩም፣ ደስ በለና። ዘለዓለማዊ ክብርን ሞገስን ጀጋኑ ስውኣትና። የቐንየለይ። የቐንየልና፣ ክብሪ ይሃበልና፣ ኣዚና ነመስግን። ካብዚ ብምቕፃል ድማ ብኦፕሬሽን ኣግኣዚ ሓራ ዝወፁ ወገናት መልእኽቲ ክቐርብ እዩ ብተወካሊኦም ኣቢሉ። ስለዚ ክቡር ኣይተ ዓንደማርያም ተሰማ መልእኽቲ ከሕልፉ ብክብሪ ዕድም፣ ብጣቕዒት ተቐበሉለይ። ክቡር ዶክተር ደብረጽዮን ገብረሚካኤል፣ ምክትል ርእሰ ምምሕዳር ብሄራዊ ክልላዊ መንግስቲ ትግራይን ኣቦ ወንበር ህዝባዊ ወያነ ሓርነት ትግራይ፣ ክቡራን ላዕለዎት ኣመራርሓ ውድብን ብሄራዊ ክልላዊ መንግስቲ ትግራይን፣ ከምኡውን ዕዱማት ኣጋይሽን፣ ሎሚ ዕለት እንኳዕ ንመበል 45 ዓመት ቃልሲ ህዝቢ ትግራይን ልደት ህዝባዊ ወያነ ሓርነት ትግራይን እንኳዕ ኣብፀሐና፣ እንኳዕ ደስ በለና። ንደቂ ኣግኣዚ ወኪለ እዚ ዕድል ምዝራብ ብምርካበይ፣ ኸዚ እውን ንከተማ ምምሕዳር ምስጋናይ ከቕርብ ይፈቱ። ደርጊ ፋሽስታዊ ስርዓት ዓሳ ብዘይ ቃላይ፣ ውድብ ህወሓት ብዘይ ህዝቢ ትግራይ ክነብሩ ኣይኽእሉን ብዝብል ፈሊጥ ንህዝቢ ትግራይን ንውድብ ህወሓትን ንምብራስ ኣብ ዝገበሮ ምንቅስቓስ ኣብዛ ዘለናያ ቦታ ኣሽሓት ተጋሩ ዝተፈላለየ ስቃያትን ማእሰርትን መግረፍትን ዝበፅሕሉ ዝነበረ እዋንን ዘመንን እዩ ነይሩ። ኣብዚ ግዜ እዚ ተጋሩ ብመንነቶም፣ ብቋንቋኦም፣ ብባህሎም፣ ብስነ ልቦናዊ ኣተሓሳስባኦም ክብሮም ሓልዮም ከይነብሩ ማርሸንቲ ዝካየደላ ቦታ እያ ነይራ እታ ዘለናያ ቦታ። ግን ድማ ታሪክ ኮይኑ መሪሕ ህዝባዊ ወያነ ሓርነት ትግራይ ካብ ዘለዎ ቅኑዕ ዕላማ፣ መስመር፣ ስትራተጂ ተበጊሱ ተጋሩ ሓርነቶም ከረጋግፁ ካብ ዘለዎ እምነት ኦፕሬሽን ኣግኣዚ ብትልሚ ተታሒዙ እሞ ድማ ደርጊ ክሰዓር እዩ ተባሂሉ ኣብ ዘይሕሰበሉ እዋን እዛ ንሪኣ ዘለና ረጊፅናያ ዘለና መሬት ሰለስተ ክቢ ዝተሓፀረት ዓለም በቃኝ ዝተባህለ ኣብቲ ማእኸል ሰለስተ ዙርያ ሓፁር ከምታ ንሪኣ ዘለና መንደቕ እዚኣ ድማ ሽዱሽተ ብከቢድ መትረየስን ሓለዋን ዘለወሉ ከባቢ ዙርያ መቐለ እንዳ ኢየሱስ ከበድቲ ኣፅዋራት፣ መዳፍዓት፣ ኣርባ ጎራሻት፣ ታንክታት፣ ብኣጠቓላይ ዙርያ መቐለ ክድፈር እዩ ተባሂሉ ኣብ ዘይተሓሰበሉ እዋን እቲ ቅኑዕ ዕላማን መስመርን ዝሓንገጠ ውድብ ጥሪ 30 ንየካቲት ባሕቲ ዘፅብሕ ልክዕ ሰዓት 6 ለይቲ ብውሕሉል መፅናዕትን ብውሕሉል ወታደራዊ ጥበብን 1381 እሱራት ሓራ ወፂና። እንኳዕ ደስ በለና፣ ደስ በለኩም። ቅድሚ ሰሙን ለካቲት ባሕቲ መበል 34 ዓመትና ኣኽቢርና ኣለና። ዳግማይ ልደት ብህዝባዊ ወያነ ሓርነት ትግራይ ተወሊድና። ሕድርና ዕላማ መስመርን ህወሓትን ኣፅኒዕና፣ ሕድሪ ስውኣትና ብፍላይ ድማ ነዚ ኦፕሬሽን ብላዕለዋይነት ዝመርሕ ዝነበረ ብፃይ ሜጀር ጀነራል ሓየሎም ኣርኣያ፣ ኣብዛ ኦፕሬሽን ዝተሰውኡ ብፆት ብፃይ ሻማ፣ ብፃይ ሰርፀ፣ ናይ ኩሎም ስውኣትና ሕድሪ ሒዝና፣ ሕዚ እውን ደቂ ኣግኣዚ ኣብ ጎኒ ህዝባዊ ወያነ ሓርነት ኮይንና ንትምክሕትን ንፅግዕተኛታትን ክንቃለስ ድልዋት ኢና። እዋኑ ዘለናዮ መድረኽ ብናይ ህዝቢ ትግራይን ብመሪሕነት ህዝባዊ ወያነ ሓርነት ትግራይን ዝሰዓርናዮም ትምክሕትን ፀበብትን ሓይልታት መንነት ተጋሩን ውድብ ህዝባዊ ወያነ ሓርነት ትግራይን ንምንብርካኽ ዝንቀሳቐስሉ እዋን ዝተፈላለዩ ሽርሕታት ዝፍፅምሉ መድረኽ ብምዃኑ ንሕና ኣግኣዝን ደቂ ኣግኣዝን ከምኡ እውን ኩልኹም መንእሰያትን ኣብ መሪሕ ውድብ ህወሓት ኣብ መስመር ህዝባዊ ወያነ ሓርነት ትግራይ ተሰሊፍኩም ታሪኽ ኦፕሬሽን ኣግኣዚ ዳግም ክንደግሞ ዝገብርዎ ዘለዉ ዝተፈላለየ ሽርሒ ተረዲእና፣ ብከባብያውነት፣ ብስፖርታዊ ምንቅስቓስ፣ ፅባሕ ብንቐርፎ፣ ፅባሕ ብንፈትሖ ግዝያዊ ድኽመታት ብምልዓል ክኸፋፍሉና ንዝደልዩ ኣብ ውሽጥና ንዝርከቡ ልኡኻት ፅግዕተኛታትን ትምክሕተኛታትን ዝኾኑ ባንዳታት ሰጢምና ክንቃለሶም፣ ውሽጥና ክነጠናኽር ግድን ይብለና። ስለዝኾነ እውን መልእኽቲ ደቂ ኣግኣዚ፣ ኣቱም ተረከብቲ መንእሰያት፣ ሓድነትና ኣስጢምና ካብ ማንም ግዜ ንላዕሊ ንልዕሊ ሕገ መንግስትን ንፌደራላዊ ዲሞክራሲያዊ ስርዓትን ክንሕሉ መስመርና ኣፅኒዕና ንመኸተ ብዝብል መሪሕ ጭርሖ ኩሉ ግዜ ድልውነትና ክነረጋግፅ ይግባእ መልእኽቲ እዩ ዘለኒ ብሽም ደቂ ኣግኣዚ። ዘለኣለማዊ ዝኽሪ ንሰማእታትና ንዕወት። የቐንየለይ። ኣዚና ነመስግን። ካብዚ ቀፂሉ ዘሎ መልእኽቲ ክቡር ኢንጂነር ኣርኣያ ግርማይ፣ ምክትል ከንቲባ ምምሕዳር ከተማ መቐለ፣ መልእኽቲ ኣሕሊፎም ናይዚ ዕለት ናይ ክብሪ ብኽብሪ እዕድም። ክቡር ዶክተር ደብረፅዮን ገብረ ሚካኤል፣ ርእሰ ምምሕዳር ብሄራዊ ክልላዊ መንግስቲ ትግራይ፣ ዝተኸበሩ ኣቶ ሩፋኤል ሽፋረ፣ ኣፈ ጉባኤ ቤት ምኽሪ ክልል ትግራይ፣ ዝተኸበርኩም ላዕለዎት ኣመራርሓ ውድብን መንግስትን፣ ዝተኸበርኩም ነባራት ተጋደልትን ዕዱማት ኣጋይሽን፣ ዝተኸበርኩም መራሕቲ ሃይማኖትን ዓበይቲ ዓድን፣ ዝተኸበርኩም ነበርቲ ከተማ መቐለ፣ ኣቐዲምና መስመርና ኣፅኒዕና ንመኸተ ብዝብል ቴማ ብድምቀትን ብዝለዓለ ሕራነን ሓድነትን ነኽብሮ ዘለና መበል 45 ዓመት ምጅማር ብረታዊ ቃልሲ ህዝቢ ትግራይ ዝኾነት ወርቃዊት ለካቲት 11 እንኳዕ ኣብፅሐኩም ክብል እፈቱ። ከም ዝፍለጥ ህዝቢ ትግራይ ዝበፅሖ ዝነበረ መስካሕክሒ ብሄራዊ ወፅዓ ንምውጋድ ብውሱናት ደቂ ህዝቢ ዝተወልዐ ርችት ሓርነት፣ ፅሩይ መስመርን ውሕሉል መሪሕነትን ውድብ ህወሓትን ኣእላፍ ደቁ ኣብ ቃልሲ ብምስላፍ መሪር ቃልስን መስዋእትን ከፊሉ ዋርድያ ድኽነትን ድሕረትን ዝኾነ ፋሽስታዊ ስርዓት ደርጊ ድሕሪ መሪር ተጋድሎ 17 ዓመት ብመስተንክር ጀግንነትን ፅንዓትን ብምድምሳስ ሃገርና ናብ ሓዱሽ ልምዓት፣ ሰላምን ህንፀት ስርዓት ዲሞክራሲን ክትኣቱ ክኢላ ነይራ እያ። ኮይኑ ግና ኣብዚ ሕዚ እዋን ኣሃዳውያን ሓይልታት ዳግማይ ተጢዖም ብደም ኣሽሓት ዝተነደቐ ሕገ መንግስታውን ህብረ ብሄራዊ ፌደራል ስርዓትና ንምፍራስ ኣብ ምርብራብ ይርከቡ። ሕጊ ተጣሒሱ ብመስዋእቲ ህዝብና ዝተረጋገፀ ሕገ መንግስታዊ መሰላት ተጣሒሶም ሰላም ተዘሪጉ ዜጋታት ካብ ቦታ ናብ ቦታ ሰጋሂሎም ምንቅስቓስ ኣብ ዘይኽእልሉ ኩነታት በፂሑ ኣሎ። ብሰላም ወፂኻ ንምእታው ኣብ ጠራጠራሉ እዋን ንርከብ። ሞት፣ ምምዝባል ልሙድ ዕለታዊ ተርእዮ ዜና ኮይኑ ኣሎ። ኢኮኖሚያዊ ዛዕባ ተረሲዑ ሃገር ኣብ ከቢድ ቁጠባዊ ቅልውላው ትርከብ። ኣብ ክልልና ግን ሳላ ውሕሉል መሪሕነት ክልል መንግስትናን ውድብናን፣ ሳላ እቲ ለባም መስተውዓሊን ፀዋር ህዝብናን ሕገ መንግስታዊ ስርዓትና ኣኽቢርና ህዝባዊ ሓድነትና ብምጥንኻር ሰላምናን ልምዓትናን ካብ ዝኾነ እዋን ንላዕሊ ተጠናኺሩ እናቐፀለ ስለ ዘሎ ክልልና ናይ ሰላም ደሴትን ማእኸል ስሕበት ኢንቨስትመንት እናኾነት ትርከብ። ብፍላይ ድማ ከተማ መቐለ ብዘሎ ምቹው ናይ ልምዓት ሃዋህውን ዘተኣማምን ሰላምን ፍሰት ኢንቨስትመንት ካብ እዋን ናብ እዋን እናወሰኸ ይርከብ። ስለ ዝኾነ ድማ ከተማና ብዘገርም ፍጥነት ዝሳለጡ ዘለዉ ናይ ልምዓት ስራሕትና ሓደ ናይ ከተማና ናይ ኣስፋልት መንገዲ ስራሕትና እዩ። ምምሕዳር ከተማ መቐለ ካብ ናይ ከተማ ኣታዊ በጀት ልዕሊ 4.5 ቢልዮን ብር ብምምዳብ ኣብ ቀዳማይ ዙር 27 ኪሎ ሜትር፣ ኣብ ካልኣይ ዙር ልዕሊ 44 ኪሎ ሜትር ናይ ኣስፋልት መንገዲ ንምስራሕ ምስ ሱር ኮንስትራክሽን ውዕል ኣትዩ ኣብ ምስራሕ ይርከብ። ኣብ ቀዳማይ ዙር ካብ ዝተተሓዙ ፕሮጀክታት 27 ኪሎ ሜትር ሎማዓንቲ ዘመረቕናዮም ኣርባዕተ ሮድ ሰግመንት ሓዊስና ሙሉእ ንሙሉእ ናይ ኣስፋልት ስርሖም ተወዲኡ ናብ ግልጋሎት ኣትዮም ኣለዉ። ኣብዚ ዝተርፈና ናይ እግረኛ መንገዲ ናይ ንፃፍ ቴራዞ ታይል ምንፃፍ ስራሕቲ እንትኾን ኣብዚ ዓመት እዚ ሙሉእ ንሙሉእ ክውዳእ እዩ። ኣብ ካልኣይ ዙር ካብ ዝሓዝናዮም ፕሮጀክታት 23 ሮድ ሰግመንት ኮይኖም ንውሓቶም ድማ ኣብ ጠቕላላ 44.5 ኪሎ ሜትር ኮይኑ ካብ ሰለስተ ሮድ ሰግመንት ወፃኢ ኣዝዩ ብዘደንቕ ቅልጣፈ ህንፀቶም ኣብ ካልኣይ ዙር ኣብ ዝሓዝናዮም ፕሮጀክታት 23 ሮድ ሰግመንት ኮይኖም ንውሓቶም ድማ ኣብ ጠቕላላ 44.5 ኪሎ ሜትር ኮይኑ ካብ ሰለስተ ሮድ ሰግመንት ወፃኢ ኣዝዩ ብዘደንቕ ቅልጣፈ ህንፀቶም እናተሳለጠ ይርከብ። መብዛሕትኦም መንገዲ ናይ ኤርዝወርክ ስራሕቶም ተዛዚሙ ናይ ተፋሰስ ስራሕ እናተሳለጠ ይርከብ። ናብ ኣስፋልት ብርኪ ዝበፅሑ ብዙሓት ሮድ ሰግመንታት እውን ኣለዉ። ስለዚ ኣብዚ ዓመት እዚ ብተወሳኺ ኣብተን ቀፀልቲ ወርሓት ናብ 24 ኪሎ ሜትር ኣስፋልት ተወሳኺ ኣስፋልት ክስራሕ ሱር ኮንስትራክሽን እዚ ትልሚ ንምውዳእ ኣድላይ ዝኾኑ ናይ ማሽነሪ፣ ናይ ማተርያል ቀረብ ብዘተኣማምን ኩነታት ቀሪቡ እናሰርሐ ይርከብ። እዞም ንሰርሖም ዘለና መንገዲ ስፍሓቶም በዓል 20 ሜትሮን 30 ሜትሮን ስፍሓት ዘለዎም ኮይኖም፣ ህንፀቶም ተዛዚሙ ሙሉእ ንሙሉእ ናብ ስራሕ ተኣትዩ ኣለዉ። ኣብ ቀፃሊ ዕብየት ከተማና ዘለዎም ትርጉም ኣዝዩ ዓብዪ እዩ። ካብዚ ብተወሳኺ ኩለን ከባቢታት ከተማና ብኣርባዕቲኡ ማእዘን ዘራኽብ ብምዃኑ ኣብ ፍሰት ትራፊክን ኢኮኖሚያዊ ምንቅስቓስ ከተማና ናብ ዝለዓለ ብርኪ ዘብፅሑ እዮም። ካብዚ ብተወሳኺ ኣብዘን 6 ወርሒ እዚ ኣብ ሚዘር 70 ካሬ 18 ኪሎ ሜትር ሱር ኮንስትራክሽን፣ ከምኡ እውን ምስ ክልል ማይ ኢንተርፕራይዝ ናይ ማሽነሪ ክራይ ብምክራይ ኣብ ኩለን ክፍለ ከተማታት ልዕሊ 74 ኪሎ ሜትር ናይ ገረጋንቲ መንገዲ ስራሕ ተሃኒፁ ኣብ ግልጋሎት ውዒሉ ኣሎ። በዓል ለካቲት 11 እንትነኽብር ሕድሪ ስውኣትና ኣይንዕብርን ብምባልን መኸተናን ብምሕያል እዩ። መኸተና ኩለመዳያዊ እዩ። ብፍላይ ድማ ስውኣትና ንድብሶም ዝረኣይን ዝጭበጥን ስሉጥ ልምዓትን ብምምፃእን ናብራ ህዝብና ብምምሕያሽን እዩ። ቅንዕና ዘለዎ ስሉጥ ግልጋሎት ብምሃብ ሰናይ ምምሕዳር ብምንጋስ እዩ። ሓድነትና ብምሕያል ሰላምናን ድሕንነትናን ህዝብናን ውሑስ ብምግባር እዩ። ስለ ዝኾነ ድማ ቅነ ለካቲት ብልምዓት ብዝብል መንፈስ ካብ ትማሊ ጀሚሩ ኣብ ከተማና ኣብ 2012 ዓመተ ምህረት ብትልሚ ዝተተሓዙ ዝተፈላለዩ ተወሰኽቲ ሓደሽቲ ፕሮጀክታት ህንፀቶም ጀሚርና ዘእተናዮ ዝጀመርና እንትኾን፣ ተወድኡ ፕሮጀክታት እውን ኣመሪቕና ናብ ስራሕ እናኣተና ንርከብ። ካብቶም ሓደሽቲ እንጅምሮም ፕሮጀክታት ክልተ ዘመናዊ ካልኣይ ብርኪ ትምህርቲ ቤት፣ ሓደ ኣብ ኲሓ ክፍለ ከተማ፣ ሓደ ኣብ ዓዲ ሓቂ ክፍለ ከተማ፣ ክልተ ዘመናዊ ደረጅኡ ዝሓለወ G+5 ናይ መባእታ ሆስፒታል ንኽዓቢ፣ ሓደ ኣብ ቀዳማይ ወያነ፣ ካልኣይ ኣብ ሰሜን ላጩ ከባቢ፣ ከምኡ እውን ናይ ዓዲ ሓዝ ዘመናዊ መናሃርያ ህንፀቶም ክጅመር ትማሊ ናይ መሰረት እምነ ኩርናዕ ኣንቢርና ኣለና። ስርሖም ኣብ ሓፂር ግዜ ክጅምር ምዃኑ እናገለፅኩ፣ እዞም ፕሮጀክት ልዕሊ 1.3 ቢልዮን ወፃኢ ዘውፅኡ ኮይኖም፣ ካብ 2 እስካብ 3 ዓመት ውሽጢ ህንፀቶም ክዛዘም እዩ። እዞም ፕሮጀክት ናብ ስራሕ ተኣትዩ ኣለዉ። ኣብ ከተማና ናይ ትምህርትን ጥዕናን ብፍላይ ድማ መዋልዳ ኣዴታት መሰረታዊ ለውጢ ከምፅእ እዩ። ከምኡ እውን ኣብ ከተማና ዘለዉ ናይ ማይ ቀረብ ንምፍታሕ ካብ ዝሓዝናዮም ዓመታዊ ትልሚ ውሽጢ 184 ኪሎ ሜትር ማይ ዝርግሐ ዝተወደአ እንትኾን፣ ልዕሊ 50 ሽሕ ህዝቢ ተጠቃሚ ኮይኑ፣ ብፍላይ ድማ ካብ ገጠር ናብ ከተማ ዝኣተዩ ነባር ከባቢታት ክፋል ከተማና ንነዊሕ ዓመታት ቀንዲ መረረት ዝነበረ መሰረታዊ ዝበሃል ናይ ማይን ናይ መብራህቲ ፀገም ንምፍታሕ ክልል ከተማ ምምሕዳር እኹል በጀት መዲቡ ኣብ ምስራሕ ይርከብ። ዛጊድ ስርሖም ወዲኦም ናብ ተግባር ዝኣተዩ ፕሮጀክታት እውን ኣለዉ። ኣብ ከተማና ንሰርሖም ዘለና ዓበይቲ ፕሮጀክታት ወፃኢ በጀት ሙሉእ ንሙሉእ ዝሽፈን ብምምሕዳር ከተማ መቐለ ናይ ውሽጢ ኣታዊ ካብ ሊዝን ቤት መዘጋጃ ግልጋሎትን ግብርን ካብ ነበርቲ ከተማ መቐለ ዝእከብ ገንዘብ ብምዃኑ፣ ነበርትን ነጋዶ ምምሕዳር ከተማ መቐለ ዝግበአኩም ግብርን ናይ ግልጋሎት ክፍሊትን ብእዋኑ እናኸፈልኩም ኣብ ልምዓት ከተማኹም እጃምኩም ክትዋፅኡ በዚ ኣጋጣሚ ፃውዒተይ የቕርብ። እዚ ከም ዘሎ ኮይኑ፣ ኣብ ከተማና ብዙሕ ዘይፈታሕናዮም ናይ ሰናይ ምምሕዳር ፀገማት ኣለዉና። ናይ ቤት መዘጋጃ ግልጋሎት ኣወሃህባ፣ ብፍላይ ኣብ መሬት፣ ንመንእሰይ ደቂ ኣንስትዮ ስራሕ ዕድል ምትእስሳር፣ ናብ ከተማና ዝመፁ ሰፋሕቲ ናይ ልምዓት ዕድላት ብቕልጡፍን ብስፍሓትን ኣብ ምፍፃም ዘለዉ ክፍተታት ትካላዊ ዓቕምና ብምዕባይ ብቕልጡፍ ክንሰርሐሎምን ክንፈትሖምን ይግባእ። ኣብ ከተማና ተፈጢሩ ዘሎ ናይ ልምዓት ዋዒ ናብ ዝለዓለ ብራኸ ክሰጋገር ምግባር ብዙሕ ዓቕምን ስራሕን ዝሓተና ጉዳይ ኮይኑ፣ ብቕልጡፍ ለውጢ ንምምፃእ ክንሰርሕ ኢና። በዚ ኣጋጣሚ ኣብዚ ቦታ እዚ ኮይንና ቅድሚ 34 ዓመት ጥሪ 30 ናብ ባሕቲ ለካቲት ነውግሕ እንትንዝክር፣ ኣብ ታሪክ ህወሓት ካብ ዝተፈፀሙ መስተንክራዊ ወታደራዊ ጀግንነት ሓደ ዝኾነ ኦፕሬሽን ኣግኣዚ ዝተፈፀመላ ዕለትን ቦታን እያ። እዚ ዘለናሉ ከባቢ ናይ ስቓይን መርሸንትን ቦታ እዩ ነይሩ። ቅድሚ 34 ዓመት ኣብዚ ቦታ ብጅግና ስዉእ ተጋዳላይ ጀነራል ሓየሎም ዝምራሕ ሓይሊ ጀጋኑ ኮማንዶ ተሓሕት ናይ ጸላኢ ሓይሊ ብምዝባዕ ኣብ ጓጓ ጸላኢ ብምእታው በርቃዊ መጥቃዕቲ ፈጺሞም ኣብ ሓጺር ግዜ እሱራት ነጻ ዘውጽእሉ ቦታ እዩ። እሞ እዞም መስተንክራዊ ስርሒት ዝፈጸሙ ጀጋኑና መስደመም ስርሒት ኣግኣዚ ኦፕሬሽን ንዘለኣለም ንምዝካር ምምሕዳር ከተማ መቐለ ኣብቲ ጀግንነት ዝተፈጸመሉ ቦታን ዕለትን ኩሉ ህዝቢ፣ መንእሰይ፣ ህፃናት ከተማና ዝዘናግዕሉን ታሪክ ወለዶም ዝፈልጥሉን ዝመሃርሉን ኩሉ ዓቕምና ኣዋዲድና ለይትን ቀትርን ተሰሪሑ ብዓይነቱ ፍልይ ዝበለ ምዕሩግ ኣደባባይ ኣብ ሓፂር ግዜ ብምስራሕ ንዘለኣለም ዘይሃስስ ክብሪ ጀጋኑና ስዋኣትና ብዘከርታ ኣንቢርና ኣለና። ኣብዚ ኣደባባይ ዝቕመጥ ሓወልትን ካልኦት ናይ ጀጋኑና መዘከርታ ዝገልጽ ቅርጻ ቅርጽን ኣብ ከይዲ ዲዛይን ይርከብ። ኣብ ሓፂር ግዜ ናብ ህንፀት ክንኣቱ ኢና። ከምኡ እውን ኣብ ቀጻሊ ህዝብናን ሰብ ሃብትናን ኣዋዲድና ኣብ ዘሎ ቦታ ዘመናዊ ንባብ ወይም ላይብረሪን ሚውዚየምን ዘገልግል ህንፃ ክንሃንፅ ተሊምና ኣለና። ናይዚ ኣደባባይ ስያመ እውን በቲ ኣሰራርሓን መሰረት ህዝቢ ተመያይጥሉ ብቤት ምኽሪ መቐለ ክስየም እዩ። ኦፕሬሽን ኣግኣዚ ዘምህረናን ዘስንቐናን ሓቂ እንተሃልዩ ጽኑዕ መስመር፣ ውሕሉል መሪሕነትን ጥበብን፣ ወገናዊነትን፣ ምስጢር ዓቃቢነትን ተወፋይነትን እንተሃልዩ ኣብ መንጋጋ ጸላኢ ኣቲኻ ዘገርም ፍጥነት ጥበብን ቆራጽነትን ዓወት ምምጻእ ከም ዝከኣል እዩ። ኣብዚ ኸዚ ዘለናሉ ኩነታት ኮይንና ምእንተ ህልውና ትግራይ እንውግነሉ፣ ሓድነትና ኣስጢምና ሰላምና ሓሊና ኣብ ውሽጢ ዝኾነ ይኹን ኩነታት ኮይንና ልምዓትና ብቕልጡፍ ክነሳልጥ ከም ንኽእልን ዓወትና እውን ንዘየጠራጥር ምዃኑን ብተግባር ዘርአናሉን እነርእየሉን ምዃኑ እዩ። ኣብ መወዳእታ ናይዚ ኣደባባይ እዚ ዝርዝር ዲዛይን ብነፃ ብውፊነት ዲዛይን ሰሪሖም ዘበርከቱልና ቨርቹዋል ኮንሳልቲንግ በዓል ቤት ኣቶ ኣንበስ ኣዝየ ከመስግን ይደሊ። ከምኡ እውን እዚ ናይ መንገዲ ፕሮጀክት ክሳለጥ ኣበርክቶ ዝገበርኩም ኣመራርሓን ሰራሕተኛ ምምሕዳር ከተማ መቐለ ከመስግን ይፈቱ። ብፍሉይ ድማ ንሱር ኮንስትራክሽን ላዕለዎት ኣመራርሓን ማኔጅመንትን ናይ ቀዳማይ ዙር መቐለ ፕሮጀክት ማኔጅመንት ሓለፍትን ሰራሕተኛታትን ሱር ኮንስትራክሽን፣ ብፍላይ ድማ ፕሮጀክት ማናጀር ኣቶ በየነ፣ ከምኡ እውን መቐለ ዩኒቨርሲቲ ሱፐርቪዥን መሃንዲሳት፣ እዘን ፕሮጀክት እዚ ኣብዚ ደረጃ ንክበፅሕን ፍሉይ ትኹረትን ክትትል ብምግባር ኣድላይ ቀረብ ብዘይምቁርራፅ ብምቕራብ ለይትን ቀትርን ሰሪሕኹም መንገዲ ምህናፅ ጥራሕ እንተይኮነስ ናይ ስራሕ ዲሲፕሊንን ብግዜ የለን መንፈስ እንተሰሪሕና ብሓፂር ግዜ እንታይ ክንሰርሕ ከም ዝኽእል ብተግባር ንህዝብና ብምርኣይኹም ሱር ኮንስትራክሽን ኣብ ዕብየት ከተማኹም ዝገበርኩምዎ ኣስተዋፅኦ ብስም ምምሕዳር ህዝብን ከተማን መቐለ ዝኸበረ ምስጋናይ ከቕርብ ይደሊ። መስመርና ኣፅኒዕና ንመኸተ። ክብርን ሞገስን ንስዋኣትና። ይቐኒየለይ። ካብዚ ቀፂለ ክቡር ዶክተር ደብረፅዮን ናይዚ ዕለት መልእኽቲ ከቕርቡልና ብኽብሪ ይዕድም። ከመይ ኣለኻትኩም? ደሓን ዲኻትኩም? እንኳዕ ደስ በለኩም። ለማቕነ ኣብ ሙሉእ ትግራይ ከም ትርእይዎ ዘለኹም፣ ንስኻትኩም እውን ከም ተኽብርዎ ዘለኹም፣ ምጅማር ብረታዊ ቃልሲ ህዝቢ ትግራይ እናኽበርና ኢና ዘለና። ሕዚ 45 ዓመትና ነኽብረሉ፣ እቶም ሕሉፍ ላዕልን ታሕትን ዝሓለፍናዮም እንዝክረሉ፣ ቀጻሊ ጉዕዞና እውን እንሓስበሉ፣ እነሰላስለሉ ግዜ ስለ ዝኾነ፣ ኣቐዲመ እንኳዕ ንመበል 45 ዓመት ምጅማር ብረታዊ ቃልሲ ህዝቢ ትግራይ ብደሓን ኣብጽሐኩም ኣብጽሐና ክብል ይፈቱ። ቃልስና ያው ከቢድ እዩ። ከምቲ ትዝክሮን ትፈልጥዎን ነዊሕን መሪርን እናበልና ኢና ተቓሊስና። ናይ ማን ነዊሕ ናይ ማን መሪር እዩ ነይሩ። ህዝቢ ትግራይ ብዙሕ መስዋእቲ ዝኸፈለሉ እዩ። ብዙሕ ኣካሉ ጎዲኡ እዩ። ብቁፅሪ ዘይንገልፆ ድማ ካብ ጫፍ ናብ ጫፍ ህዝብና ክንደይ መከራ ተሸኪሙ እዩ። ተቐጥቂጡ እዩ፣ ተቓፂሉ እዩ፣ ዓዲ በሪሱ እዩ። ገዛውቲ ጥራሕ እንተይኮነ ጎቦታትና እውን ተቓፂሎም እዮም። መስዋእቲ ህዝቢ ትግራይ ብቶም ደቁ ጥራሕ ኣይኮነን ዝግለፅ። ተፈጥሮ እውን ተሰዊኡ እዩ። ከም ሰብ ጎቦታትና እውን ተቓሊሶም እዮም። ኩልና ተቓሊስና ኢና እቲ ዓወት ኣምፂናዮ። ስለዚ እቲ ሕሉፍ እንትንዝክር ኩሉ ኢና ንዝክር። ናይ ቀደም ታሪክ ህዝቢ ትግራይ እውን ንዝክር ኢና። እቲ ናይ ቀረባ ግን ናይ ቀረባ እዩ። ዘይተዛዘሙ ዝተቓለስናሎም ዕላማታት እውን ኣለውና እዮም። ከም ንሪኦ ለውጥታት፣ ምዕባለታት ንቃለሰሉ ዝነበርና እውን ካብ ድኽነት ምውፃእ እውን ስለ ዝኾነ ካብ ድኽነት እናወፃእና ኢና። ግን ብስሉጥ ኣይወፃእናን፣ ገና ኢና። ተቓለስና ጅግንነትና ንምርኣይ ጥራሕ ኣይኮነን። ጅግንነትና ንምርኣይ እውን ኣይነበረን። ዝተቓለስና እቶም ዝሐንኩሉና፣ እቶም ዘዕንቅፉና ፀራሪግና ልምዓትና ክነምፅእ እዩ። ካብ ድኽነት ክንወፅእ እዩ። ሰናይ ምሕዳር ክነንግስ እዩ፣ ክሓልፈልና እዩ። ናብራና ክቕየር እዩ። ከምቶም ስልጡናት ዝበሃሉ ኣብ ዝሓሸ መናበሮ ዘለዉ፣ ንሕና እውን ኣብ ድኽነት ክንነብር ዝተፈረደልና እንተይኮነ፣ ስርዓት እዩ ከምኡ ገይሩና፣ ነቲ ስርዓት ኣፍሪስና ስልጡናት፣ ቀደምና እውን ስልጡናት፣ ሕዚ እውን ስልጡናት ምዃንና ክነርኢ፣ ብኩሉ ህይወትና ክንቅይር፣ ንኻሊእ እውን ኣብነት ክንከውን ኢልና ኢና ተቓሊስና። ስለዚ ሕሉፍ ቃልሲ እንትንዝክር ዘይተዛዘሙ ናይቶም ቃልሲ ዕላማታት ከም ዘለዉ እውን ክንዝክር ኣለና። እቶም ዝለዓለ ዘገድሱና ድማ እቶም ዘይተዛዘሙ እዮም። ሕዚ ከም ዝተባሃለ ዝተፈላለዩ ፀገማት እውን ኣለና እዩ። ከምታ ሕሉፍ ፈጢምና ተሓጋጊዝና ሰብን መሬት ትግራይን እንስስኡን ኩሉ ከም ተቓለሱ ሕዚ እውን እንተቓሊስና ሰጊርና ዝሕንኩልና ፀራሪግና እተን ጀሚርናየን ዘለና ልምዓታት፣ እተን ጀሚርናየን ዘለና ፀረ ድኽነት ቃልሲ ክነሳልጥ፣ ዓወት ኣብ ልዕሊ ዓወት ክንደራረብ ይግበአና እዩ፣ ንኽእል እውን ኢና። ሎማዓንቲ ኣብዚ ነኽብሮ ዘለና ያው ውፅኢት ቃልስና እዩ፣ ብመንገዲ ዝግለፅ እዩ። ካልኦት ዓወታት እውን ኣለውና እዮም። ኩልኹም ከም ትፈልጥዎ ሕዚ እውን ኣብ ዝግለፅ ዝነበረ ኣብዚ እውን ታሪክ ተሰሪሑ እዩ። መሬት ትግራይ ኩሉ ታሪክ ኣለዎ። እዛ ቦታ እዚኣ እውን ናይ ባዕላ ታሪክ ኣለዋ። ኦፕሬሽን ኣግኣዚን ዝተባሃለ ኣብ ታሪክና ፍልይ ዝበለ ዝዝከር እዩ። ፀረ ወፅዓ፣ ፀረ ግፍዒ ፍሉይ ኦፕሬሽን ዝተኻየደሉ፣ በቲ ካሊእ ገፅ ድማ ጅግነት ተጋደልቲ ህወሓት፣ ጅግነት ትግራይ፣ ጥበብ ትግራይ ዝተረኣየሉ እዩ። ሕዚ ድማ ፅርግያ ብፅርግያ ኮይና እኒሃ። ነዛ ቦታ እዚኣ እታ ቃልሲ እታ ከፋእ እውን እኒሃ። እታ ምኽንያት ንቃልሲ ዝኾነት እታ ልምዓት እውን ተኪኣታ እኒሃ ኣብዚኣ። ንሕና ንቃለሰሉ ዘለና ነዚ እዩ። ክፋእ ብልምዓት ንምቕያር እዩ። ሽግር ብራህዋ ንምትካእ እዩ። መርኣይት እያ እዛ ኣደባባይ እዚኣ። ግን ኩለን ናይ ትግራይ ቦታታት ክንቅይረን ኣለና። መቐለ እውን መሊእና ክንቅይር ኣለና። መቐለ ናይ ትግራይ ዋና ከተማ ጥራሕ ኣይኮነትን ክትኮን ዘለዋ። መቐለ ዓለም ለኸ ከተማ ኢና ክንገብሮ ዘለና። ብርሑቕ ትፍለጥ፣ ብርሑቕ ትጽዋዕ፣ ብርሑቕ ትህረፍ። ክንከዳ ኣለና፣ ኣብኣ ከይድና ክንነብር። ሰብ ክብል ዝበህጋ። ስለዚ ናይ ተጋሩ ጥራሕ እንተይኮነት ናይ ካልኦት ዜጋታት ዓለም ለኸ ከተማ ክንገብር ኩልና ክንቃለስ ኣለና፣ ኩልና ክንሰርሕ ኣለና። እቲ ለውጢ ተጀሚሩ እዩ እምበር ገና እዩ። ተዓንቀፍቀፋት ሰጊርና ብስሩ ዘይስገር እውን ኣይኮነን። ትሕልሕላኻት ጸራሪግና ናብቲ እንደልዮ ትግራዋይ ናብቲ ክኾኖ ዘለዎ፣ ናብቲ ክበጽሖ ዝግባእ ስልጣነ፣ ናብቲ ክበጽሖ ዝግባእ ብርኪ ዕብየት ክነብጽሖ ኢና። ዘድሊ ሕዚ እውን ከምታ ኣብ እዋን ቃልሲ ዝነበረት ሕዚ እውን ትረአ ዘላ፣ ተሓጋጊዝና፣ ተደጋጊፍና፣ ሽግራት ተሸኪምና፣ ተጻዊርና፣ ሰጊርና፣ ዓወት ኣብ ልዕሊ ዓወት ክነመዝግብ ኢና። በርትዑ። የቐንየለይ። ኩሉ ሻዕ ንስውኣትና ክንዝክር፣ ሕድሪ ስውኣትና ኣይንዕብር ኢልና ክንቃለስ ይግባእ። የቐንየለይ። መስመርና ኣጽኒዕና፣ መስመርና ኣጽኒዕና ንመኸተ፣ መስመርና ኣጽኒዕና ንመኸተ፣ ሕድሪ ሰማእታትና ኣይነዕብርን፣ ኣይነዕብርን። ዓወትን ድምቀትን፣ ዓወትን ድምቀትን ንለካቲት 11። ክብረት ይሃበልና፣ እዚና ነመስግን። እዚ ሎማዓንቲ ብኸምዚ ዝመሰለ ስነ ስርዓት ጽምብል ዝምረቑ ዘለዉ ፕሮጀክትታት፣ እቲ ብሌን ዓይኒ ህዝቢ ትግራይ ካብ ዝኾና ትካላት ትእምት ኮንስትራክሽን ሱር፣ ሱር ኮንስትራክሽን ዝሃነጾም ህንጻታት፣ ዝሰርሖም ፕሮጀክትታት ቆጺርካ ይለኣሙን። ግን ድማ እዛ ሰሜናዊት ኮኸብ ከተማ መቐለ ጎደናታታ ኣብ እዋን ዕጥቃዊ ቃልሲ ህዝቢ ትግራይ፣ ኣብቲ እዋን ጨቋኒ ስርዓት፣ መናእሰይ ኣብ ጎደናታት መቐለ እናተረሸኑ እናተሓንዘፉ ደም ዝወሓዘሉ እዩ። ሎሚ ድማ ብሳላ መሪሕ ውድብ ህዝቢ ትግራይ ህወሓት መስመሩ ኣንጺፉ ሓንጎፋ ኢሉ ኣብ ባህሪ ህዝቡ ተሰሊፉ፣ ህዝቢ ትግራይ እውን ነዚ ናይ ህዝቢ ትግራይ ቃልሲ ናብ መናእሰይ እናሰጋገረ ዝቕጽለሉ ዳግም ቃል ንኣትወሉ እዩ መበል 45 11 ለካቲት። እሞ ሕዚ እውን ደጊምና እንኳዕ ደስ በለና፣ እንኳዕ ደስ በለኩም ንብል ንመላእ ሰራሕተኛታትን ኣመራርሓን ኮንስትራክሽን ሱር ንህዝባውነቶምን ንውፉይነቶምን ኣዚና ነመስግን፣ ክብሪ ይሃበልና ንብል። ሕራይ የቐንየልና። ናብ ዝቕጽል መርሃ ግብሪ ክንሰግር ኢና። ኣጋይሽና ድማ ብኽብሪ ስለ ነፋኑ ዝቕጽል መርሃ ግብሪ ካብዚ ካብ ዘለናዮ ቦታ ናብ ቢሮ ማይ ሃፍቲ ዝወስድ ኣስፋልት እውን ብስነ ስርዓት ክምረቕ እዩ፣ ሪባን ተቖሪጹ ክምረቕ እዩ። ሕዚ እውን ደጊምና ዝኸበሩ ዶክተር ደብረጽዮን ገብረ ሚካኤል፣ ዝተኸበሩ ኣይተ ሩፋኤል ሽፋረ፣ ክቡር ኣይተ ኣለም ገብረዋህድ፣ ዝተኸበራ ወይዘሮ ኬርያ ኢብራሂም፣ ክብርቲ ወይዘሮ ፈትለወርቅ ገብረ እግዚኣብሔር፣ ክቡራትን ክቡራንን ነቲ ስነ ስርዓት ምስ ካልኦት ዕዱማት ኣጋይሽ ኮይኖም ነቲ ሪባን ቆሪጾም ከመርቑልና ብኽብሪ ክንዕድም ኢና። ነዞም ሕዚ ዝጸዋዕክዎምን ኩሎም ናይዚ ዕለት ናይ ክብሪ ኣጋይሽን ብኽብሪ ናብቲ ሪባን ዝቑረጸሉ ቦታ ክትሰዱለይ ብኽብሪ ዕድም። ኣዚና ነመስግን። ክብረት ይሃበልና።